ناي لبي كله نأمن كنكر أخي مسمن كمكر ناي لقو معسمتك. سلام ቤተሰብ ሞሂ ዩቲዩብ ከመይኒኹም ተዓንዲኹም ኣነ ድሓኒ እግዚኣብሔር ኣምላኽ መስገን ከምቲ ኣነ ሰላም ዘለኽዎ ሰላም ክትስሉ ልባዊ ትምኒተ እዩ ሎማዓንቲ ሒዘልኩም ዝመፀኹ ቪድዮ ደሞ ብጣዕሚ ደስ ትብል ዛንታ እያ ብርሃን ኣቦነት ትብል እያ ናይ ኣቦን ጓልን ዛንታ እዩ ናብኡ ከብለኩም ኣብ መንጎ ኣቦን ጓልን ዘሎ ናይ መነባብሮ ትምህርቲ እዛ ዛንታ እዚኣ ብዛዕባ ሓደ ኣቦና እዮብ ዝበሃል ጥንቁቕ ኣቦ ሳሮን እትበሃል ተምሃሪት ጓሉን እያ ሳሮን ብንኡሳ ዓብዪ ናይ ስነ ጥበባዊ ክእለትን ሕልምን ዘለዋ ኮይና ሓደ ግዜ ግን ኣብ ከቢድ ናይ ህይወት ውሳነታት ሸቢባ ነበረት ሓደ ምሸት ሳሮን ካብ ትምህርቲ ተመሊሳ ኣዝያ ተኪዛ ፀንሐቶ እዮብ ኣቦኣ ድማ ከምቲ ልሙድ ክልተ ኩባያ ሻሂ ኣፍሊሑ ሳሮን ፀውዓ ጓለይ ሎሚ ገጽኪ ደመና ወሪስዎ ኣሎ እንታይ ኮንኪ በላ ብልውሃትን ብርህራሄን ሳሮን ኢላ ብምትንፋስ ኣቦ ኩሉ ሰብ ብዛዕባ መጻኢኡ ንጹር ትልሚ ኣለዎ ገሊኦም ሓካይም ገሊኦም ኢንጂነራት ገሊኦም መምሃራን ወዘተ ክኾኑ ይጽዕሩ ኣለዉ ኣነ ግን ስነ ጥበብ እፈቱ ግን እዚ ንህይወተይ ውሕስነት ዝህልዎ ዶ ይመስለካ ብምባል ሓተተቶ ሰብ ጥበብ ጥራይ ኣይብልዕን እዩ ክብለኒ ከለዉ ተስፋ ይቆርፅ ኣለኹ በለቶ ኣባ እዩብ ድማ ፍሽኽ ብምባል ካብ ጅብኡ ሓንቲ ንእሽቶ ባትሪ ኣውፅዩ ድሕሪኡ መብራህቲ እታ ክፍሊ ኣጥፎ እታ ክፍሊ ብኡብኡ ጸልመተት ብጸልማት እውን ተዋሓተት ሳሮን እዛ ባትሪ እዚኣ ካብዚ ዘለናዮ ተላዒልና ክሳብ እቲ ዓብዪ እምባ ዘሎ ርሕቐት ክተብርሀልና ትኽእል ዶ ኢሉ ሓተታ ሳሮን ድማ ኣይፈልን ኣቦ እዛ ንእሽቶን ባትሪሲ ነቲ ቀረባ ዘሎ ስጉምቲ ጥራእያ ክተብርህ በለት ሳሮን ግርም ኢልዋ ኣቦ ኣዩብ ድማ መብራህቲ ወሊዑ ከምዚ በላ ሳሮን ጓለይ ህይወት ከምዚ እያ ዛጓለይ ክሳብ መወዳእታ ዘሎ ርሕቐት ክትርኢ ኣይትፃዕሪ ንሳ ክትገብር እትኽእል ንቅድሚትኪ ዘሎ ስጉምቲ ጥራሕ ክተብርህ እያ ንስኺ ሎሚ ጥበብ ትፈትዊ ዲኺ በላ ሳሮን ድማ እዎ ኣቦ በለቶ እሞ ሎሚ ዝበለፀ ስእሊ ሰኣሊ ጽባሕ ድማ ዝበለፀ ሕብሪ ወስኽላ ነፍሲ ወከፍ ስግምቲ ብጥንቃቄ እንተደኣ ረጊፅኪ ከይተፈለጠኪ እቲ ዓብዪ እምባ ክትድይብዮ ኢኺ ቀጻሊ ኣባ እዮብ ሓደ ዓብዪ ምስጢር ነገራ ብርትዕቲ ክትኮኒ እንተደኣ ደሊኺ ክልተ ነገራት ኣይትረስዒ ቀዳማይ ድሌትኪ ኣኽብሪ ሰብ ስለ ዝበለኪ ጥራይ ካልእ መንገዲ ኣይትምረፂ ካልኣይ ድማ ርእሰ ተማንነት ይሓልኺ ሰብ ሓሳብ ክበኪ ይኽእል እዩ ውሳነ ግን ናትኪ ጥራይ እዩ ናይ ገዛ ርእስኺ ውሳነ ክተኽብሪ ከለኺ እዩ እቲ ዓወት ትርጉም ዝህልዎ ዛጓለይ ሳሮን ካብቲ ኣባ ዝሃባ ምሳለ ዓብዪ ትምህርቲ ረኸበት ካብቲ መዓልቲ እቲኣ ጀሚራ ብዛዕባ እቲ ርሑቕ ዘይፈለጥ መጻኢ ምጭና ገዲፋ ኣብቲ ናይ ዕለት ስራሓን ጥበባን ክተትኩር ጀመረት ኣቦኣ ድማ ኩሉ ግዜ ከምቲ ዘዘኻኽራ ንዕረፍታ ንስራሓን እናኽበረ መዓልታዊ ዕቤታ ብሓበን ይከታተላ ነበረ ካብዚ ትምህርቲ እዚ ንመሃሮ ተሃልዩ ህይወት ሓደ ብብሓደ ስጉምቲ እያ ክትስጎም ትኽእል ወይም ደሞ ብብንእሽተን ክትዓቢ ከም ትኽእል ኢና ንምሃር ናይ ካልኣይ ድማ በቃ ዓርሰ እምነት ክንደይ ናይ ጠቓሚ ምዃኑ ዓርሰ እምነት ኮንፊደንስ ክህልወካ ከም ዘለዎ ምክንያቱም ዝተኣምነሉ ነገር ክትገብር ከም ዘለካ ደቂ ሰባት በርግጥ ብዙሕ ሓሳብ ክህቡካ ይኽእሉ እዮም ቡትናዮም ኣመላኽታ ቡትናዮም ኣረኣእያ ብቻ ግን ተሓሳቦም ትሰምዖ እሞ ካብኡ ተሓሳቦም ሰሚዕኻ ግን ትለኣኻል ጠቕመካ ነገር ክትውስን ከም ዘለካ ትስኻ ትደልዮ ነገር ክትውስን ከም ዘለካ ንምሃር ካብኡ ድማ ፍቕርን ምክባርን ዘለዎ ስድራ ቤት
كل جزء انقفات مسالة يجبر الخايو مالتي اندحر فقري سلام كوار اندحر هاللي خوينو في صدرا خمزي أبونا يبن سارون زجورا كما جيرو بتباب جيرو أرديوانيو بأبنت جيرو أرديوانينا خمزي عن الصدرات هاليوم خاله كافتو للكا جنكات كافت للكا ناي هيوت عنقفات كتوت تخلي خانا كبرات حاتي لما عنتي زولكو فيديو زينيرو كلايك فالقصالي سكع حيزل مت بسلام صنحو لايك شير سبسكرايب نغوركم دمو ابرتاتوني هنازل خنا ريتكم دمو او كومنت كدفلي تشاو تعميل فوتيكم ما يلبي كله نأمن كنير أخي مسمن كمكير نايلو مع سمتك